سلام كمي تقنيو زخبركم تخطاتلتي RBL TV Entertainment أبستفلالية عودتات نقداموت عصر تخوينهم زرقحو التدسس مدب توبتين حيزركم قريبا لخو كتكاتلو بخبر عدم سبورت أهجر هاجر كونه كبابي كيف ليه أب كل كرنعت زعلن زتفلالية عينتات اللوم باب كبابي يدما زوترات زخونو عينتات سبورت اللوم بعلم درجة عبي تقبلنتن تفتاونتن زلوم عينتات سبورتون قطرهم وحدا يكونن أهجرنا أفريقيا لكع كم كالوت أهجرات زتفلاليو سبورتاوي ودرات التأنجد أهجريام سبورتانيا تطارما كاب جزي ناب جزي أب عالماوي مدرخات عبس من زنان إن رخبو يخد اللوم مبرا أفريقيا سبورتانيا تاب عود أتلتيكس بدرجة عالم عبل اليوم ولا كاب استفلاليو هاجرات أفريقيا زوت يخونو أب كعس أجر دما معرب أفريقيا سبورتانيا تات ببزحي أب أوروباوي مدرخات عند حقوقان تاتاتهم كوينهم نيرومن يركبون نلومي أبز مدب نعسرت أفريقيا ناي كل جزء بلصقات تتعود كعس أجري زد سيك خون أزي ترتازي كاب كله كل علماء أبز لو دقفتي أبز تجبر متنعتي دقفتي نحر حدوم صوتا أبز سرعلو ببز حيث تقاملو متسوي عاصمات سبورتاويانن أب ميدان كميدا وتأي حلفو كلهم أفريقياويان تتعودتي العلي لهم سووا مسرت بمقبار استوها بترتا مخانو كحبر فتو عسراي جورجيا أب شاولات مونروفيا استولده لايبيراوي جورجيا أم مسرع بلوصات تتعودتي كعس أفريقيا أب عسراي درجينا أنرغبهم مسحانتي ناي منسيات كلب بمطرناف أما بالعصرت حمشت عدميو دمايو نسقوتا كعسو أجري زفلمهم بقعتو كاب جزينا بجزي إن حيلة أبزقسقسلو زنبرة معريو زتفلاليو مسعب بيت كلبات ناي متصوات عدلات إن رخبة كدام ودي عسران كلتان عامت مسكونة أبتيس عطات أسلطاني هاجراويت غانتا كاميرون زنبرة كالود ليروي أبتي جزي مزد سلطنا زنبرة كلب ترنفهم بقعتو يابب بعلتو إنا برخة كدا نتاقان طبع الوعلت بمخان دما وانشا فرنسا شحن تشعات ميتن تيسعان حدن أم معتار عبد جدا تتعوتم جورجويا قانتاتا بزغير الأوانات ناي بقعتو ردي بكير آيه اكوادا إن حيلة بممتع چامبيون ناي مخان بقعتوون مسؤو حبيرو أبز خدا قانتا يبقو عزنا برم أفشحن تشعات ميتن تيسعان سلستن نباريس سينت جيرمان وانشا فرنسا كتعتر كبقى عنكالو أفشحن تشعات ميتن تيسعان 4 دما نتبليق وانز فلت ليق كتعوترلو أخ عالم أب عامة سبورت شحن شعات ميتين تيسعان 4 شحن شعات ميتين تيسعان 5 ون نزي كبري كتدقمو مريح ترات تتعوتم أم ورداتو دما نايت عامة ناي أفريقيا أوروبان بلس تتعوت عالم زبلو 3 شلماتات كعتر بغعام ناي ميدا كإلوتو أب تندحيروس تتعوت اللنكلبات كم إيسي ميلان تشيلسي مانشستر سيتي مارسي الجزيران بزقبات تنصباري أيوم كاب عسو أجر وطأي جورجيا أنصار HIV إيدس هابز قبر نتفتات يساتف منبارو لعل دقفن كبرن كركب كيلو يوم بتوسخي بولك قوي وطأي تاتو نهاجراويت كانتا لايبيريا أم حجازي نتف منبارو يحبر أبز أوان دما نهاجرو لايبيريا بدرجة بريزيدنت النت أم راح يركب جورجيا طاشعي روجر ميلام كلتا جزي بولس تتعوتاي ناي هاجرنا أفريقيا زبل كبري زرخبه كاميروناوي روجر ميلا علمنا أب 7 كابز رأيتهم بولس تتعوتي كعسو أجري حدا يوم أب أوانو بلوت زنبرة ميلا نهاجرو كاميرون ناي مجمرتا أفريقياويت هاجراويت كانتا بمخان نابربع فتسامة قد وانش عالم زبقعة تتقاطا يوم كلتا جزي أفشان 975 كمودما أفشان 909 بلوت تتقاطا أفريقيا كخون كيلوم أفشان 965 مسكلب دولة بمخان فلام تقاطو زكايدا ميلا دحر شوعات عامت أفشان 907 كلتن نمجمرتا جزيو مس ليوباردز أوف دولة بمخان شامبيون نايت عامت كونام أفشحن 975 أبناي فتسامة قد موانجا كاميرون أزياء تدنق معوتي الشطو بالمزقاب بلوسنتو أمسكرم بزي كازي أبتن مجمرتا جزيو استخايدة First African Cup Winners Cup دمي أقواتزا أي تتأجمن لكا كم كارلوت أفريقيا وان تتعوتي روجر ميلا نزدفلا ليا كلبات فرنسا وكيلو تتعوتي يوم نابنت نموناكو أفشحن 980 كمون نباستيا أفشحن 981 وانجا فرنسا كعترا عبي تراني روام ناب هاجرو كاميرون بمبلاس نهاجراويت غانتو أفشحن 984 كمون أفشحن 988 تعواتي وانش أفريقيا خدكون أبكعوام أفشحن 909 أبستخايدة وانش عالم كم تغير كوينو مس هاجراويت غانتو بممرح 4 شرطات كوتزر كألم نهاجراويت غانتو دما ناب قطمات ربع فتسامة كتبتسحق ألم أما بال4 كتن علميو دحر وانش عالم شحن 994 جامو زسقل ميلا أوانش عالم شوتو زمزقبه بعد مزعبية تتعوتاي زبل كبري كركب كيلو يوم شامناي أبيدي آيو وي أبيدي بيلم عالم ززارب بقعتو لنقص كعسو أجري عالمنا زخونة برازيلاوي بيلي زدارق بقعت سلزنورو أب هاجرو غانا بغاناوي بيلي يوزفلت أبيدي آيو
ኣብ ሜዳ ቅልጥፉን ትኩርን እዩ። ኣብ 1978 ምስጋናዊት ክለብ ሪያል ታሜይል ዩናይትድ ተፈራረመ። ብዝዕን ዝስክእለቱ ብቕጽበት ምስአን ክጽምብሮ ዝኽኣላ ቀልቢ ዓበይቲ ክለባት ክሳሕብ ከኣለ። እዚ ንኣፍሪቃውያን ተጻወቲ ዘይሕሰብ ነይሩ ኣብቲ እዋን። እንተኾነ ግን ኣየው ብቐዳምነት ነዚ ዕድል ዝረኸበ ፈላሚ ኣፍሪቃዊ ተጻዋታይ ኣይኮነን። ኣብ ሊግ ፈረንሳ ኣብ ዝጻወተሉ ዝነበረ ግዜ ጎኒ ጎኒ ጸወታ ኩዕሶ እግሪ ንዓሌትነት እውን ገጠሞም። ኣብ መወዳእትኡ ድማ ንክለብ ማርሴ ኣብ 1993 ኣብ ፍጻሜ ግጥም ቻምፒዮንስ ሊግ ኣንጻር ኤሲ ሚላን ክትዕወት ልዑል ተራ ተጻወተ። ንሃገሩ ጋና ወኪሉ ን16 ዓመታት ኣብ ናይ ሃገራዊት ጋንታ ግጥማት ክስለፍ እንከሎ 6 ዓመታት ድማ ከም ሓለቓ ጋንታ ብምዃን ኣገልጊሉ። ብዘይካዚ 5 ግዜ ኣብ ዋንጫ ኣፍሪቃ ብምስታፍ ንሃገራዊት ጋንትኡ ወኪሉ። ኣብ 1991 1992 ከምኡውን 1993 ብሉጽ ተጻዋታይ ኣፍሪቃ ብምዃን ክዕወት እንከሎ እቲ እንኮን ሰለስተ ተኸታታሊ ግዜ ነዚ ሽልማት ዝበቕዐ ኣፍሪቃዊ ክኸውን በቕዐ። ወላ እኳ ድሒሩ እዚ ክብሪ እዚ 4 ግዜ ብዝተዓወተ ያያ ቱረ ክስበር እንተኸኣለ። ካብ ጸወታ ኩዕሶ እግሪ ኣብ 1998 ምስ ተኣልየ ብመንግስቲ ጋና ንሲቪላውያን ዝወሃብ The Order of Volta ዝበሃል ዝለዓለ ናይ ክብሪ ሽልማት ተሰለመ። ሻብዓይ ሳሙኤል ኤቶ ኣብ 1981 ዝተወልደ ካሜሩናዊ ሳሙኤል ኤቶ 4 ግዜ ብሉጽ ተጻዋታይ ኣፍሪቃ ብምዃን ዝተዓወተ እዩ። ኣብ ክሊ ዕድመ 10ታት ከሎ ምስ ሓንቲ ፈረንሳዊት ክለብ ክፈራረም ተቐራሪቡ እኳ እንተነበረ ብሰንኪ ዕድሜኡ እቲ መስርሕ ክቋረጽ ተገደደ። እንተኾነ ግዳ ኣብቲ ክሊ ዕድመ ከሎ ኣብ 1997 ምስ ናይ መንእስያት ክለብ ሪያል ማድሪድ ተንጸንበረ። በዚ ዝጀመረ ድማ ንዝተፈላለያ ክለባት ክጻወት በቕዐ። ብብሉጽነቱ ኣብ 7ይ ደረጃ ተሰሪዑ ዘሎ ሳሙኤል ኤቶ ምስ ሃገራዊት ጋንትኡ ብምጽንባር ኣብ 2000 ዓመተ ምህረት ኣብ ኦሎምፒክ ወርቂ ሜዳልያ ክትሽለም ዓቢ ግደ ነበሮም። ሃገራዊት ጋንታ ካሜሩን 2 ግዜ ተዓዋቲት ዋንጫ ኣፍሪቃ ክትከውን እውን ልዑል ተራ ነይርዎ እዩ። ኣብ 2010 ንራብዓይ ግዜ ብሉጽ ተጻዋታይ ኣፍሪቃ ክበሃል በቕዐ። ኣዝዩ ንፉዕ ኣጥቃዒ ምዃኑ ዝንገረሉ ኤቶ ንዝተፈላለያ ክለባት ክጻወት ዝበቕዐ እዩ። ከም ባርሴሎና፣ ሪያል ማድሪድ፣ ማሎርካ፣ ቼልሲ፣ ኤቨርተን፣ ኢንተር ሚላን፣ ሳምፒዶሪያን ካልኦትን ድማ ዘይነጽፍ ብቕዓቱ ዘንጸባርቐለን ክለባት እየን። ሻድሻይ ካኑ ኣብ 1976 ዝተወልደ ናይጄሪያዊ ካኑ ብዙሕ ዓወታት ዝረኸበ ኣፍሪቃዊ ተጻዋታይ እዩ። ናይ ኦሎምፒክ ወርቂ ሜዳልያ 2 ግዜ ማለት ኣብ 1996 ከምኡ ድማ ኣብ 1999 ብሉጽ ተጻዋታይ ኣፍሪቃ ዕውድ ቻምፒዮንስ ሊግ ምስ ኣያክስ ኣብ ዓመተ ስፖርት 1994-95 3 ግዜ ዓወት ኤፍኤ ካፕ ድማ ገለ ካብቶም ዝረኸቦም ዓወታት እዩ። ኣብዚ 20 ዓመታት ዝቑፀረ ናይ ኩዕሶ እግሪ ዘመኑ ምስ ዝተፈላለያ ክለባት ክጻወት በቕዐ እዩ። አያክስ፣ ሄርትላንድ፣ አርሰናል፣ ኢንተር ሚላን፣ ዌስት ብሮም፣ ፖርትስማውዝ ድማ ካኑ ኣብዚ 20 ዓመታት ዝተጸንበረን ክለባትን። 3 ግዜ ኣብ ዋንጫ ዓለም ክሳተፍ ከሎ በብዓመቱ ኣብ ዝተኻየደ ዋንጫ ኣፍሪቃ ድማ ንሃገሩ ናይጄርያ ወኪሉ 5 ግዜ ተሳቲፉ። ካብ ሜዳ ወጻኢ እውን እንተኾነ ካኑ ኣዝዩ ዝድነቕ ባህርያት ከም ዘለዎ እዩ ዝሕበር። ብሕማም ልቢ ድሕሪ ምስቃይ ናይ ልቢ መጥባሕቲ ኣካየደ። በዚ ተበጊሱ ድማ ብስሙ ዝጽዋዕ ካኑ ሄርት ፋውንዴሽን መስረተ። ዕላምኡ ድማ ብሕማም ልቢ ንዝሳቀዩ ግዳም ሓደራትን ጽጉማት መንእሰያትን ኣፍሪቃ ንምሕጋዝ እዩ። ካኑ ሃርት ፋውንዴሽን ንልዕሊ 400 ህጻናት ሓገዝ ብምግባር በመጥባሕቲ ካብ ሕማም ልቢ ክድሕኑ ሓጊዝዎም ይርከብ። ካኑ ብፍቃዱ ኣምባሳደር ዩኒሴፍ ብምዃን ኣብ ምግልጋል ይርከባሎ። ካብ ጸወታ ኩዕሶ እግሪ ተኣልዩ እኳ እንተሎ ኣብ ናይ ግብረ ሰናይ ትካላት ግን ብንጡፍ ምስራሕ ይርከብ። ኣብ 6ይ ደረጃ ተሰሪዑ ዘሎ ካኑ። 5 ዲዲየር ድሮግባ እንግሊዛዊት ክለብ ቼልሲ ኣብ ታሪኻ ካብ ዝረኣያቶም ብሉጻት ተጻወቲ ሓደ እዩ። ኣብ 1978 ኣብ አይቨሪ ኮስት ተወሊዱ ዝዓበየ ዲዲየር ድሮግባ ብፍጥነቱ ዝቐብሎም ኳሳሱ ሸቶ ናይ ምምዝጋብ ዓቕሙ ዝድለ ተጻዋታይ እዩ። ብዙሕ ዓወታት ክሓፍስ ዝኽኣለ ድሮግባ ኣብ 2006 ከምኡ ድማ 2009 ብሉጽ ተጻዋታይ ኣፍሪቃ ክኸውን ክኢሉ እዩ። 3 ግዜ ጽዋዕ ፕሪምየር ሊግ፣ 3 ግዜ ተዓዋቲ ኤፍኤ ካፕ፣ 2 ግዜ ናይ ካርሊንግ ካፕ፣ 2 ኮሚኒቲ ሺልድ፣ ቻምፒዮንስ ሊግ፣ ዋንጫ ቱርክን ከዓትር ዝበቕዐ ተጻዋታይ እዩ ዲዲየር ድሮግባ። ጋንታታቱ ዋንጫ ኣብ ዘይዓትራሉ ግዜ ድማ ጥቕዓወት ከብጽሐን ዝጽገሙን ኣይነበረን። ቼልሲ፣ ሻንጋሃይ ሽንህዋ፣ ማርሴ፣ ጋላታሳራይ፣ ፎኒክስ ራይዚንግ ድማ ገለ ካብተን ዝተሰለፈለን ክለባት እየን። ንዝተፈላለየ ናይ ፍጻመ ግጥማት ዝበጽሐ ድሮግባ ናይ ፍጻመ ጸወታ ዋንጫ ኣፍሪቃ፣ ቻምፒዮንስ ሊግ፣ ካርሊንግ ካፕን ድማ ገለ ካብቶም ብዙሓት እዮም። ድሮግባ ኣብ ዝለዓለሉ ብቐጥታ እታ ነዊሕ ግዜ ዘሕለፈላ ብዙሕ ዓወታት ዝዓተረላ ቼልሲያ ብቐዳምነት ናብ ኣእምሮና እትመጸና። ኣብ ሓደ እዋን ናይታ ክለብ ናይ ኩሉ ግዜ ብሉጽ ተጻዋታይ ተሰሚዩ ከም ዝነበረ እውን ኣይርሳዕን። ድሮግባ ሓለቓ ጋንታ ሃገራዊት ጋንታ አይቨሪ ኮስት ብምዃን መሪሕ ተራ ተጻዊት እዩ።
ብሉጽ ተጻዋታይን ዝለዓለ ኣመዝጋቢ ሸቶን ናይ ሃገራዊት ጋንታ ዝኾነ ድሮግባ ንሃገራዊት ጋንታ ወኪሉ ኣብ ዝተሰለፈሎም 104 ግጥማት 65 ሸቶታት ከመዝግብ ክኢሉ እዩ። ራብዓይ ያያ ቱረ ባቡር ብዝብል ቅጽል ስም ዝፍለጥ ያያ ቱረ ሓደ ካብቶም ብውሕልነት ጸወቶም ዝልለዩ 10 ናይ ኩሉ ግዜ ብሉጻት ኣፍሪቃውያን ተጻወቲ እዩ። ፍሉይነት ቱረ ኣብ ዝተፈላለየ ቦታታት እናቀያየርካ ከተጻወቶ ትኽእል ብምዃኑ እዩ። ኣጥቃዒ ጸኒሑ ተኸላኻሊ ክኸውን ኣይጽገምን። ኣብ ማእከል ሜዳ ኮይኑ ተጻወቶም ግጥማት እውን ውሑዳት ኣይኮኑን። ኣዝዩ ሓያል ዝኾነ ናይ ምጥቃዕ ክእለት ዘለዎ ቱረ ብሉጻት ዝኾና ሸቶታት ካብ ርሑቕ ከመዝግብ ኣይጽግሞን። ኣብዚ እዋን ወዲ 36 ዓመት ኮይኑ ዘሎ ኣብ 1983 ዝተወልደ ያያ ቱረ ንሃገራዊት ጋንቱ ኣይቨሪ ኮስት ወኪሉውን ብቁጥሪ ውሕድ ዘይኮነ ግጥማት ኣካይዱ እዩ። ኣብ 6 ግጥማት ዋንጫ ኣፍሪቃ ክሳተፍ ከሎ ኣብ መወዳእቱ ነታ ዋንጫ ኣብ 2015 ምስ ሃገራዊት ጋንቱ ክዕወተላ በቕዐ። ያያ ቱረ ምስ ክለባት ኦሎምፒያኮስ፣ ሞናኮ፣ ባርሴሎና፣ ማንቸስተር ሲቲ ብምዃኑን ብሉጽ ብቕዓቱ ከንጸባርቕ ክኢሉ እዩ። ቱረ ብተኸታታሊ 4 ግዜ ብሉጽ ተጻዋታይ ኣፍሪቃ ኮይኑ እዩ። ኣብ 2011፣ 2012፣ 2013 ከምኡ ድማ ኣብ 2014 ድማ እዩ ነዚ ሽልማት ዝበቕዐ። እዚ ዘርእየና እንተሎ ድማ ብሉጽነትን ብቕዓትን ቱረ እዩ። ሳልሳይ ራሺዲ ያከኒ ራሺዲ ያከኒ ናይጀርያ ካብ ዘፍረየቶም ብሉጻት ተጻወቲ ሓደ እዩ። ናይቲ ሃገር ናይ መጀመርታ ሸቶ ኣብ ዋንጫ ዓለም የኪንዩ ኣመዝጊብዋ። በቲ ዝነበሮ ሸቶታት ናይ ምዝጋብ ሓይሉ ድማ እዩ ናይጀርያስ ሌጀንድ ከምኡ ድማ ደ ጎልፋዘር እናተባህለ ዝጽዋዕ። ኣብ ናይ ጸወታ ዘመኑ ንዝተፈላለየ ክለባት ወኪሉ ዝተጻወተ የኪኒ ብሕጽር ዝበለ ንክለብ ሹቲንግ ስታርስ ወኪሉ ኣብ ዝተሰለፈሉ 53 ግጥማት 45 ሸቶታት ከመዝግብ ከሎ ንቪቶሪያ ሱትባል ኣብ ዝወከለሉ 108 ግጥማት 90 ሸቶታት ከምኡ ድማ ንሃገራዊት ጋንቱ ናይጀርያ ኣብ ዝተሰለፈሉ 58 ጸወታታት 37 ሸቶታት ከመዝግብ ዝኽኣለ ብርቂ ተጻዋታይ እዩ ራሺዲ ያከኒ። ያከኒ ናይጀርያ ኣብ 5 ዓበይቲ ውድድራት ክውክል እንከሎ ኣብ 1994 ንሃገሩ ወኪሉ ኣብ ዋንጫ ዓለም ተሳቲፉ። ብተመሳሳሊ ኣብታ ዓመት ኣብ ዝተኻየደ ዋንጫ ኣፍሪቃ እውን ተሳታፊ ነይሩ እዩ። ኣብ ናይ 1998 ዋንጫ ዓለም እውን ንሃገሩ ክስለፈላ እንከሎ ኣብ 1988 ድማ ኣብ ናይ ኦሎምፒክ ውድድራት ክሳተፍ በቕዐ። እቲ ዘሕዝን እዚ ምስ ቀዳሞት 10 ናይ ኩሉ ግዜ ብሉጻት ተጻወቲ ኣፍሪቃ ኣብ ሳልሳይ ደረጃ ተሰሪዑ ዘሎ ያከኒ ኣብ 48 ዕድሜኡ ብ4 ግንቦት 2012 ብሰንኪ ሕዱር ሕማምን ውልቃዊ ጸገማትን ካብዚ ዓለም ብሞት ምፍላዩ እዩ። ካልኣይ ጄጄ ኦካቻ ናይጀርያዊ ጄጄ ኦካቻ ኣብ መስርዕ ብሉጻት ተጻወቲ ኣፍሪቃ ኣብ ካልኣይ ደረጃ ተሰሪዑ ንረኽቦም። ኣብ ሃገሩ ናይጀርያ ኣብ 1995፣ 1997፣ 2000 ዓመተ ምህረት፣ 2002፣ 2003፣ 2004 ከምኡውን 2005 ብሉጽ ተጻዋታይ ናይጀርያ ክበሃል በቒዑ እዩ። ብተወሳኺ ኦካቻ ኣብ 2003፣ 2004 ብሉጽ ተጻዋታይ ኣፍሪቃ ኮይኑ እዩ። ኣብ ወርሒ ሕዳር 2003 ድማ ናይ ፕሪምየር ሊግ ናይ ተወርሒ ብሉጽ ተጻዋታይ ክበሃል በቒዑ ነይሩ። ኣብ 2005 ናይ ክለቡ ቦልተን ወንደረርስ ናይቲ ዓመት ብሉጽ ተጻዋታይ ኮነ። ኣብ ዝተፈላለያ ውድድራት ክሳተፍ ዝበቕዐ ኦካቻ ኣብ 1994 ኣብ ዋንጫ ኣፍሪቃ፣ ኣብ 1995 ኣብ ኣፍሮ ኤዥያን ካፕ ኦፍ ኔሽንስ፣ ኣብ 1996 ድማ ኣብ ኦሎምፒክ ተሳታፍነቱ ኣረጋጊጹ እዩ። ኣብ ማእከል ሜዳ ዝጻወት ዝነበረ ኦካቻ ዝተሰለፈለን ክለባት ወኪሉ ኣብ ዘካየዶ 454 ግጥማት 85 ሸቶታት ከመዝግብ ከሎ ንሃገራዊት ጋንታ ናይጀርያ ኣብ ዝወከለሉ 75 ጸወታታት ድማ 15 ሸቶታት ብስሙ ከመዝግብ በቒዑ እዩ። ኦካቻ ኣብ 1993 ኣብ ጀርመን ኣብ ዝጻወተሉ ዝነበረ ግዜ መስተንከራዊት ዝኾነት ሸቶ ከመዝግብ ክኢሉ ነይሩ። እዛ ሸቶ እዚኣ ኣብ ጀርመን ዝበለጸት ሸቶ ናይቲ ዓመት ኮይና ተመዝጊባላ። ቀዳማይ ሓሰን ሑሴን ኣብ 1966 ዝተወልደ ሑሴን ምስ ማንቱ ሓዉ ኢብራሂም ብምዃን ንነዊሕ እዋን ብሓንሳብ ናይ ምጽዋት ዕድልን ፍቕሪ ኩዕሶ እግርን ዘስተማቐረ ግብጻዊ እዩ። ካብ 176 ግጥማት 68 ሸቶታት ብምዝጋብ ኣብ ግብጺ ናይ ኩሉ ግዜ ዝለዓለ ኣመዝጋቢ ሸቶ ናይቲ ሃገር ክኸውን ክኢሉሎም። ካብ 1985 ክሳብ 2006 ኣብ ዘሎ 21 ዓመታት ንሃገራዊት ጋንቱ ክስለፈላ እንከሎ ኣብ ዋንጫ ዓለም 1990 ከምኡ ድማ ኣብ 7 ናይ ዋንጫ ኣፍሪቃ ውድድራት ክሳተፍ ዝበቕዐ ግብጻዊ ተጻዋታይ እዩ። ኣብዚ ናይ ጸወታ ዘመኑ ኣብ ዝተፈላለየ ውድድራት ክሳተፍ ዝበቕዐ ሑሴን ዝተፈላለየ ናይ ክብሪ ሽልማታት እውን ክረክብ ክኢሉ እዩ። ንኣብነት ኣብ 1998 ኣብ ዋንጫ ኣፍሪቃ ዝለዓለ ኣመዝጋቢ ሸቶ ክኸውን እንከሎ ኮንፌደሬሽን ኩዕሶ እግሪ ኣፍሪቃ ማለት ካፍ ድማ ናይ ዝሓለፈ 50 ዓመት ዝበለጸ ኣፍሪቃዊ ተጻዋታይ ኩዕሶ እግሪ ክብል ሰይምዎ ይርከብ። ሑሴን ካብ ጸወታ ኩዕሶ እግሪ ጫምኡ ምስ ሰቐለ ብቐጥታ ናብ ናይ ምስልጣን ስራሕ ጀሚሩ። ኣብዚ እዋን ድማ ኣሰልጣኒ ናይ ክለብ ፒራሚድስ ኮይኑ ይርከብ።
10 ናይ ወትሩ ዝበለጹ ኣፍሪቃውያን ተጻወቲ ኩዕሶ እግሪ ዝድስስ ትሕዝቶ ኣብ ምክትታልኩም ጸኒሕኩም ዝኸበርኩም ተኸታተልቲ RBL TV ኢንተርቴይንመንት ብሉጻት ክበሃሉ ዝኽእሉ ኣዝዮም ብዙሓት ኣፍሪቃውያን ተጻወቲ ከም ዘለዉ ርዱ እዮም ብውልቅኹም ግን ንመን ምስ ቀዳሞት 10 ምሰራዕኩሞም ኣብ ዝመጽእ ብኻልእ ትሕዝቶ ዘለዎ ቶፕ 10 ክሳብ ንረኽብ ኣስማይ ዳንኤል ስስናዩ